ኣብ ዖናን በስከሪራን ዝተኻየደ ዘስካሕክሕ ሕልቂት ንጹሃት ዜጋታት መዓስ ነይሩ? ሄይ 1968 ለ 1970 ሄይ 1973 شرعي ورار ويسلحتا ورار مع استخايلو ه 1982 ل 1985 ح 1983 ኣብ ስርሒት ፈንቅል ደርጊ ክንደይ ዝኣኽላ ታንክታት ኣሰሊፉ ነይሩ? ه ኣስታት 150 ለ ኣስታት 170 ح ኣስታት 120 ኣብ ማዕርፎ ነፈርቲ ኣስመራ ብኣሃዱታት ኮማንዶ ዝተኻየደ መስተንክራዊ መጥቃዕቲ መዓስ ተኻይዱ? ه 19 መጋቢት 1982 ለ 21 ግንቦት 1984 ه 17 ግንቦት 1983 ካታስትሮፎቢያ እንታይ እዩ? ه ፍርሂ ናይ ጸልማት ለ ፍርሂ ናይ ሞት ح ፍርሂ ናይ መስትያት ኤርትራ መበል ክንደይ ኣባል ውድብ ሕቡራት ሃገራት እያ? ه 182 ለ 202 ح 152 سينما أسمرة معاس تسارحو؟ ه 1918 ل 1924 ح 1936 ኣብ 1974 ኣብ መንጎ ህዝባዊ ሓይልታትን ተጋድሎ ሓርነትን ዝተወልዐ ውግእ ሓድሕድ ብምትእትታው ህዝቢ ደው ዝበለሉ ቦታ ኣበይ እዩ? ه ሃዘጋ ለ ወኪዛገር ح ሓዜን ኣብ 1939 ኣብ ኤርትራ ክንደይ ዝኣክል ፋብሪካታት ነይሩ? ه 2496 ለ 1789 ح 2198 ማሕበር ፍቅሪ ሃገር መዓስ ተመስሪቱ? ه 22 ግንቦት 1943 ለ 26 መጋቢት 1945 ح 5 ግንቦት 1941 ኣብ ሮማ ብዝፈፀሞ ቅያ ዝዝከር ተድላ ባይሮ መቃብሩ ኣብ ኤርትራ ኣበይ ቦታ ይርከብ? ه ሃዘጋ ለ ዓዘጋ ح ድግሳ ባሕቲ መስከረም ቅድሚ ናጽነት ክንደይ ግዜ ተባሂሉ? ه 26 ለ 29 ح 24